ሰላም ንዓኻትኩም ይኹን። ከመይ ቀኒኹም? እግዚኣብሔር ተመስገነ ይኹን። በዚ መንገዲ እዚ ኣነን ንስኻትኩምን ምስ ኣምላኽ ዘለና ሕብረት መንፈሳዊ መኣዲ ክንካፈል ፍቓድ ኣምላኽ ስለ ዝኾነ ንኣምላኽ ክብሪ ይኹኖ። ሕራይ እምበኣር ከምቲ ልሙድ ናብ ቃል እግዚኣብሔር ክንሓልፍ ግዜና ሓጺር ስለ ዝኾነ ሎማዓንቲ ሒዘልኩም መጺአ ዘለኹ ድማ ኣክንዲ መንፈስ ጓሂ ክዳን ምስጋና፣ ኣክንዲ መንፈስ ሓዘን መዝሙር ምስጋና ብዝብል ኣርእስቲ ካብ ቃል ኣምላኽ ሓቢርና ክንርኢ ኢና። እሞ እግዚኣብሔር ክዛረበና ክሳዕ ውሽጥና ዝበጽሕ መልእኽቲ ክኸውን፣ ካብ ውሽጥና ተበጊሱ ንኹልንትናና ዝልውጥ ቃል ኮይኑ ክርከብ እስከ ንጸሊ። ሕራይ እምበኣር እግዚኣብሔር ኣቦና፣ ክብሪ ኩሉ ንዓኻ ይኹን። ከም ርእሲ ኣብ ልዕሊ ኩሉ ልዕል ዝበልካ፣ መንግስትኻ ድማ ኣብ ልዕሊ ኩሉ ትገዝእ ስለ ዘላ፣ ንፍጥረት ካብ ዘየሎ ናብ ምህላው ዘምጻእካ፣ ንፍጥረት ዘበለ ከም ዘየሎ ክትገብር እትኽእል፣ ኣብ ሰማይን ኣብ ምድርን ምሉእ ስልጣን ምልኪ ዘለካ፣ ካብ ኢድካ ክመልቕን ካባኻ ክርሕቕን ዝኽእል ዋላ ሓደ ስለ ዘየለ፣ ክሳዕ ወሰን ምድሪ ንስኻ ስለ ዝኾንካ፣ ሓይልኻ መወዳእታ ስለ ዘይብሉ፣ ነቲ ደቂቕ ኮኾብ እኳ ምስቲ ፍሩይ ኮኾብ ብስሙ ጸዊዕካ ኣብ ቅድሜኻ ከተቑሞ ክእለት ስለ ዘለካ፣ ክሳዕ ክንድዚ ዓቢ ኢኻ እሞ ብዕብየትካ ንባርኸካ ክብ ነብለካ ኣለና። ምሳኻ ከነመሳስሎ ንኽእል ዋላ ሓደ የለን እሞ ወእግዚኣብሔር ተባረኽ። ልዕል በል፣ ህይወትና ድማ ንዓኻ ትገዛእ። ንዓኻ ተገዚእና፣ ንዓኻ ኣምሊኽና፣ ጎይታና ጌርና ምንባር ንዓና ከም ዝሕሸና ፈሊጥና ኢና እሞ ነመስግነካ ኣለና። ሕጂ ድማ እግዚኣብሔር በዚ ኣርእስቲ እዚ ኣክንዲ መንፈስ ጓሂ ክዳን ምስጋና በዝብል ክንመሃር ከለና ዝሓዘኑ ከተጸናንዕ፣ ጓሂ ንርእሶምን ንልቦምን ሓሊፉ ክሳዕ ኣብ መንፈሶም ዝኣቱ ዘጎበጦም፣ ዝሃሰዮም፣ ተሰብሩ ልቦም ብስም የሱስ ክርስቶስ ከተጸናንዕ፣ ጓህን እህህታን ሃዲሙ ደስታን ሓጎስን ርእሶም ክኽልል ብስም የሱስ ክርስቶስ የማነይቲ ኢድካ ዘርጊሕካ ኣብ በቦትኡ ኣወዳትን ኣዋልድን ኣቦታትን ኣዴታትን ከተጸናንዕ እልምነካ ኣለኹ። ጎይታይን ኣምላኸይን፣ እዚ ምእንቲ ጽቡቕ ፍቓድካ ክትገብሮ ኢኻ እሞ ተመስገን። ነታ ብምሉእ ልባ ናባኻ እትመጽእ ንስኻ ኣብየት ኢልካ እኔኹ እትብል ኣምላኽ፣ ናይ ብስራት ኣምላኽ ስለ ዝኾንካ የመስግነካ ኣለኹ። ስለ ህያው ቃልካ ተመስገን፣ ስለ መንፈስካ ተመስገን፣ ስለ ሓቅኻ ተመስገን፣ ስለቶም ኣብ ኣሕዋተይ ትገብሮ ኩሉ ጽቡቕ ነገር ድማ ኣቐዲመ ክብሪ ይህበካ ኣለኹ። ካብ ዘለኣለም ንዘለኣለም ስምካ ይባረኽ። ኣሜን። ሕራይ ብሩኻት፣ ኣክንዲ መንፈስ ጓሂ ክዳን ምስጋና ኢሉ እተዛረበ መን እዩ? እዚ ቃል እዚ ኸ ኣበይ ይርከብ? ኣብ ትንቢት ኢሳይያስ ምዕራፍ 61 ካብ 1 ክሳዕ 4 ኣብ ዘሎ እዚ ቃል እዚ ተጻሒፉ ኣሎ። እስከ ከንብበልኩም፣ ምሳይ ተኸታተሉ። ትንቢት ኢሳይያስ ምዕራፍ 61 ካብ ቁጽሪ 1 ክሳዕ 4። እዚ ቃል እዚ ጎይታና የሱስ ክርስቶስ ብስጋ ኣብ ምድሪ ኣብ ተገልጸሉ ኣብ ምድሪ እስራኤል ኣብ ወንጌል ሉቃስ ምዕራፍ 4 ካብ 16 ክሳዕ 22 ዘሎ ኣብ ቤት ጸሎት ናዝሬት ኣትዩ ከንብብ ምስ ተንስኤ መጽሓፍ ነቢይ ኢሳይያስ ምስ ሃብዎ ግንጽል እንተ ኣበሎ እዚ ክፍሊ ንባብ ኣብኡ ረኺቡ ኣንቢቡሲ እዚ ቃል እዚ ሎሚ ኣብ ኣእዛንኩም ተፈጸመ ክብሎ እንከሎ ንርኢ። እንተ ኣሚንኩም ሎማዓንቲ እዚ ቃል እዚ ኣባኻትኩም ክፍጸም እዩ። ክርስቶስ ኣይተለወጠን። እቲ ኣብ ምድሪ እስራኤል ዝመላለስ ዝነበረ ክርስቶስ ንሱ ብመንፈስ ቅዱስ ሕጂ ኣብ መንጎይን ኣብ መንጎኹምን ኣብ ቤተይን ኣብ ቤትኩምን ኣብ ጥቓኹም ኣሎ እሞ ከጸናንዓኩም ከም ዝኽእል እንተ ኣሚንኩም ይኾነልኩም። ብብዙሕ መስበርቲ ዝሓለፍኩም፣ ደቅኹም ብሞት፣ ብሓደጋ፣ ብድንገት ዝተጎድኡኹም፣ ኣብ እዝንኹም ዘይተጸበኹሞ ዝሰማዕኩም፣ መስበርትኹም ኣዝዩ ገዚፍን ዓብይን ዝኾነ በይኑ እግዚኣብሔር ጥራይ እዩ ዘጸናንዓኩም እሞ፣ መንፈስ ቅዱስ ሎሚ ሕጂ እናተዛረብኩ ከለኹ ናብ ልብኻ፣ ናብ ልብኺ፣ ናብ ልብኹም ኣትዩ ከጸናንዓኩም ስለ ዝኽእል፣ ብቓሉ ልኢኹ ከሕውየኩም ክእለት ኣለዎ እሞ፣ በጃኻትኩም ጽን በሉ እሞ ኣስተውዕሉ። ከምዚ ድማ ይብል፣ ንትሑታት ብስራት ከበስሮምሲ እግዚኣብሔር ቀቢኡኒ እሞ፣ መንፈስ እግዚኣብሔር ኣምላኽ ኣብ ልዕለይ እዩ። ንስቡራት ልቢ ክዘንን፣ ንምሩኻት ሓርነት፣ ንእሱራት ከኣ ምፍታሕ ከእውጅ ለኣኸኒ። ዓመት ጸጋ እግዚኣብሔርን መዓልቲ ሕነ ኣምላኽናን ከእውጅ፣ ንኹሎም ሕዙናት ከጸናንዕ፣ ኣእዋም ጽድቂ ንኽብሩ ዝኸውን ተኽሊ እግዚኣብሔር ተባሂሎም ምእንቲ ክስመዩ ድማ፣ ንሕዙናት ጽዮን ኣብ ክንዲ ሓሙኽሽቲ ዘውዲ ክደፍኣሎም፣ ኣብ ክንዲ ሓዘን ከኣ ዘይቲ ሓጎስ፣ ኣብ ክንዲ መንፈስ ጓሂ እውን ክዳን ምስጋና ክህቦም ለኣኸኒ። ነቲ ናይ ቀደም ዑናታት ክሃንጹ፣ ነቲ ቀደም ዝባደመ ድማ ከቑሙ፣ ነተን ካብ ውሉድ ወለዶ ዝዓነዋ ፍሩሳት ከተማታት ክሕድሱ እዮም ይብል ቃል እግዚኣብሔር። እዚ ከምቲ ዝበልኩኹም ኣብ ሉቃስ ተገሊጹ ኣሎ። ጎይታ የሱስ ነዚ ቃል እዚ ኣንቢቡ ብዛዕባኡ ከም ዝኾነ ነቶም ዝሰምዕዎ ኣብ እዝኖም ተዛሪቡ። ካብ ሽዓ ጀሚሩ ጎይታና የሱስ ክርስቶስ ኣብ ምድሪ እስራኤል ልቦም ዝተሰብረ፣ ዝተማረኹ፣ ዝተገፍዑ ኩሎም ሓራ ኣውፂኡ። ክብሪ ንስሙ ይኹን። ንስቡራት ልቢ ክዘንን፣ መቸም ሓጢኣት ዘምፅኦ ሳዕቤናት ንልብኻ ክስበር፣ ነፍስኻ ክትማረኽ፣ መንፈስካ ክእሰር ኣሕሊፉ ይህብ እዩ። ኣብዛ ውድቕቲ ዓለም ክሳዕ ዘለና ድማ፣ ኣብዛ ሓጢኣት ዘንጸላልዋ፣ ዓመፅ ዝኸደና፣ ፍርሃት ዝዓዘዛ ምድሪ ክንመላለስ ከለና፣ ደሊናዮ ድዩ ከይደለናዮ ኣብ ህይወትና ይገጥም እዩ። ፈታዊ ዘይሰኣነ መን ኣሎ? ብውላዳ ዘይሓዘነት መን ኣላ? እምበኣር ንስቡራት ልቢ ክዘንን እግዚኣብሔር ይዝንን እዩ። መንፈስ ቅዱስ ይዝንን እዩ። ጎይታ የሱስ ይዝንን እዩ። ንምሩኻት ሓርነት፣ ንእሱራት ከኣ ምፍታሕ ክእውጅ ኣዋጅ ለኣኸኒ ኢሉ። እዚ ጎይታ ፈጺምዎ እዩ። መኣስ? ዓመት ጸጋ እግዚኣብሔር። እዚ ዓመት ጸጋ እግዚኣብሔር ማለት ክርስቶስ ዝመጸሉ ዘመን ማለት እዩ። መዓልቲ ምድሓን ሕጂ እያ፣ ተቐብልቲ ግዜ ሕጂ እያ ኢሉ እዩ ኣብ ኢሳይያስ 49 እሞ ኣብ ካልኣይ ቆሮንጦስ ሻድሻይ ምዕራፍ እዚ ቃል እዚ ጽሒፍዎ ኣሎ። በዛ ቅብልቲ ግዜ፣ በዛ መዓልቲ ምድሓን፣ ካብታ ክርስቶስ ዝመጸላ ብስጋ ንዓይ ንዓኻትኩምን ንምድሓን ክሳዕ ንኽወስደና ዝግለጽ ዓመት ጸጋ እግዚኣብሔር ተባሂሉ ይጽዋዕ። ዓመት ሓርነት፣ ዓመት ምድሓን። ኣብ ዘሌዋውያን ምዕራፍ 25 ቁጽሪ 11 ዓመት እልልታ ኢልዎ ኣሎ። ኣብ ድንኳን ጻድቃን ድምፂ እልልታ ክህሉ እዩ ፍቓድ ኣምላኽ። መስበርትና ክጽገን፣ ምምራኽና ክምለስ፣ ማእሰርትና ክፍታሕ፣ ሓጢኣት ባርያ ዝገበረና፣ ጓህን ሓዘንን ዝጸቐጠና፣ ሕማም ዝረመሰና፣ ክርስቶስ ሓይሊ ኣለዎ ከናግፈና። ክብሪ ንስሙ ይኹን። እዚ ትንቢት እዚ ነቢይ ኢሳይያስ ድሕሪ ምርኮ ደቂ እስራኤል ክበጽሖም ዘለዎ ጽቡቕ ተስፋ ቅድሚ ምዃኑ ቅድሚ 150 ዓመት ኣቐዲሙ ዝተዛረቦ ትንቢት እዩ። ካብ ምዕራፍ 40 ጀሚሩ ክሳዕ መወዳእታ ብስራት እዩ ኢሳይያስ ዝዛረብ። ካብ 40 ክሳዕ 66 27 መጽሓፍቲ ኣለዉ። ካብ 40 ቆጺርካ ክሳዕ 66 27 መጽሓፍቲ። እዞም 27 መጽሓፍቲ ናይ ኢሳይያስ ምስ 27 መጽሓፍቲ ናይ ወንጌል ሓቢሮም ዝኸዱ እዮም። ወንጌል ሓድሽ ኪዳን ብስራት ዝነግር መጽሓፍ እዩ እሞ፣ ሓድሽ ኪዳን ኢልና ንጠቕሶ ካብ ማቴዎስ ክሳዕ ራእይ ዮሃንስ 27 መጽሓፍቲ ዝሓዘ እዩ እሞ፣ እዚ 27 ናይ ኢሳይያስ ትንቢት ካብ 40 ጀሚሩ ድማ ብስራት ዝነግር እዩ። ሕራይ እምበኣር ክጅምር ከሎ ኣብ ምዕራፍ 40 እንታይ እዩ ዝበለ? ንህዝበይ ኣጸናንዑ፣ ኣጸናንዑ ይብል ኣምላኽኩም። ንልቢ ኢየሩሳሌም ተዛረቡ፣ ጸበባኣ ከም እተፈጸመ፣ ኣበሳኣ ከም እተሓድገላ፣ ስለ ኩሉ ሓጢኣታ ድማ ካብ ኢድ እግዚኣብሔር ካዕበት ከም ዝረኸበት ኣውጁ ኢሉ። ስለዚ እቲ መስበርታ፣ እቲ ጓሂኣ፣ እቲ ሓዘና ብሰንኪ ሓጢኣታ ዘምጽኣቶ ከም ዝኾነት ይዛረብ ኣሎ። ንህዝበይ ኣጸናንዑ፣ ኣጸናንዑ ይብል ኣምላኽኩም። ንልቢ ኢየሩሳሌም ተዛረቡ፣ ጸበባኣ ከም እተፈጸመ፣ ኣበሳኣ ከም እተሓድገላ፣ ስለ ኩሉ ሓጢኣታ ድማ ካብ ኢድ እግዚኣብሔር ካዕበት ከም ዝረኸበት ኣውጁ ይብል። ክብሪ ንኣምላኽ ይኹን። እምበኣር ብሰሪ ንኣምላኽ ዘይምእዛዝ፣ ብሰሪ ሓጢኣት፣ ብሰሪ ድንቁርና፣ ሰይጣን ዕድል ረኺቡ ኣብ ህይወትና ብዙሕ መጉዳእቲ የምጽእ እዩ። እሱ ጥራይ ዘይኮነ ድማ ኣብዛ ውድቕቲ ዓለም ክሳዕ ዘለና፣ ኣብዛ ብሓጢኣት ዝተኸበበት ዓለም፣ ዓመጽ ዝኸደና ዓለም ክሳዕ ዘለና፣ ከም ዝኣመሰለ ክገጥመና ይከኣል ይኸውን። ግን ጎይታ ይዛረብ ኣሎ፣ ብስራት ይነግር ኣሎ። ብስራት እንታይ እዩ? ብስራት ንልቢ ዘሐጉስ፣ ነዕጽምቲ ዘጠጥዕ እዩ። ጓህኸ ነዕጽምቲ ዘንቅጽ፣ ንልቢ ዝሰብር ክፉእ ነገር እዩ። ስለዚ ኣክንዲ መንፈስ ጓሂ ክዳን ምስጋና እዩ። እቲ መንፈስ ጓሂ ኢልዎ ዘሎ ጓሂሲ ካብ ርእስኻ ሓሊፉ፣ ካብ ልብኻ ሰጊሩ፣ ክሳዕ ውሽጢ መንፈስካ ዝኣቱ፣ ኣብ ከብድኻ ዝፍለጠካ፣ ሕቖኻ ክሳዕ ዝስበር፣ ክሳዕ ትደንን ዘጎብጥ ሕሱም ነገር እዩ እሞ፣ ብጓሂ ዝተሓምተለ ሰብ ክጉብጥ ናይ ግዲ እዩ። ጎይታ የሱስ እምበኣር ኣብ ወንጌል ሉቃስ እዚ ቃል ምስ ተዛረበ፣ መንፈስ ጓሂ፣ መንፈስ ክብደት፣ መንፈስ ድኻም ዝሓዛ ሰበይቲ፣ ሰይጣን ዝሰዓራ ጓል ኣብርሃም ካብ ማእሰርቲ ክትፍታሕ ኮላ ኣብ ሉቃስ 13 ንርኢ። ኣብ ሉቃስ 4ይ ምዕራፍ እዩ ነዚ ቃል እዚ ኣቐዲሙ ተዛሪብዎ እሞ፣ ግብሩ ብተግባር ክገልጽ ከሎ፣ ንሓደ ወዳ ዝሞተት መበለት ሰበይቲ ናብ መቓብር ክትግስግስ ኮላ፣ ንሱ ድማ ብኻልእ መንገዲ ጸኒሑ ክኣቱ ከሎ ናብታ ከተማ ምስ ተጓነፍዎ፣ እዛ ሰበይቲ እዚኣ ማእለያ ዘይብሉ ምረት ዘለዎ ገዓርን ንብዓትን ዓቕላ ጸቢብዋ ድማ ክትጭነቕ ኮላ ምስ ረኣየ፣ ኣቲ ጓለይ ኣይትብከይ ክብላ ከሎ ንርኢ። መስበርታ ርእይዎ፣ ጓሂኣ ርእይዎ፣ ሓዘና ርእይዎ። ነቲ ጎበዝ ድማ ነቶም ተሰኪሞምዎ ዘለዉ ጠጠው ኣቢሉ፣ ኣታ ጎበዝ ተንስእ ኢሉ ነቲ ወዳ፣ እንኪ ብኡ ንበሪ፣ ኣጆኺ፣ ሰብኣይኪ ስኢንኪ ዶ ወድኺ ክስእኒ ኢሉ ከጸናንዓ ከሎ ንርኢ። እዚ ኣብ ሉቃስ 7ይ ምዕራፍ ተጻሒፉ ኣሎ። ኣብ ሉቃስ 8ይ ምዕራፍ ድማ ሓንቲ ጓሉ ንሳ ጥራይ ዝነበረቶ ክትመውት ቀሪባ፣ ኣታ የሱስ በጃኻ እባ ቀልጥፍ ንዓ፣ ጓለይ ክትመውት ደልያ ኢልዎ። ኣብ መንገዲ ግን ዘደናጉዮ ነገር ተረኺቡ። ማለት እታ ደም ዛሕዛሕ ዝብላ ሰበይቲ ኣብ መንጎ ኣትያ ዘፈር ክዳኑ ምስ ተንከየት፣ መን እዩ ዝተንከየኒ ክብል ግዜ ስለ ዝሓለፈ፣ ካብ ገዛ ሰባት መጺኦም፣ ጓልካ ሞይታ እያ፣ ንመምህር ኣይተድክሞ ምስ በልዎ፣ እመን ደኣ እምበር ኣይትፍራህ ኢሉ ነቶም ዝበኽዩ ዝነበሩ ኣውጺኡ፣ ኣይትብከዩ፣ ደቂሳ እያ ዘላ ኢሉ ነታ ጓል ተስኢ ኢሉ ኣተሲኡ ነቶም ዝሓዘኑ ሓንቲ ጓሎም ከጸናንዕ ከሎ ንርኢ። መስበርቲ ልቢ ዝዝንን፣ ማእሰርቲ ዝፈትሕ፣ ኣዒንቲ ዝኸፍት ነይሩ ጎይታ። ነቶም ንርኢ ኣለና ኢሎም ብርእሶም ዝተመክሑ ክዓውሩ፣ ነቶም ዝዓወሩ ድማ ክሪኡ፣ ኣዒንቲ ዕውራት ክኸፍት መጺኡ። እዚ ኣዒንቲ እንታይ እዩ? ካብ ድንቁርና፣ ዓይነ ስጋ ዘይኮነስ ዓይነ ልቦና ጸልሚትዎም ዝነበሩ፣ እቲ ቅኑዕ ወንጌል ብስራት ነጊሩ፣ ኣጸናኒዑ፣ ንብዙሓት ልቦም ክሕጎሱ ገይርዎም እዩ። ክብሪ ንስሙ ይኹን። እምበኣር፣ እዚ መንፈስ ጓሂ ኢልዎ ዘሎ፣ ክሳዕ መንፈስካ ዝኣቱ፣ ዓንዲ ሕቖ ናይ ሰብ መንፈሱ እዩ እሞ፣ መንፈሱ ምስ ተሰብረ ሰብ ኣብ ነፍሱ፣ ኣብ ስግኡ ከቢድ መጉዳእቲ ስለ ዝገጥሞ፣ ጎይታ ንሕዙናት ከጸናንዕ ክመጽእ ከሎ ንርኢ። ንመን ይብለና ኣሎ? ንጽዮን ዝሓዘኑ። መን ማሪኽዎም ነይሩ? ባቢሎን ማሪኽዎም። ንኽንደይ ዓመት? ን70 ዓመት። ትፈልጡ ዲኹም ኣብ መዝሙር ዳዊት 136 እንታይ ከም ዝብል? እቶም ሰቐይትና ባቢሎን ዝማረኹና መዝሙር እግዚኣብሔር ዘምሩ ኢሎምና፣ ንሕና ግና ከመይ ጌርና ክንሕጎስ ኢልናዮም። የሩሳሌም እንተ ረሲዐክስ የማነይቲ ኢደይ ትረስዓኒ ኢሎም ብጓሂ ይቕሕቱ ከም ዝነበሩ፣ ናብ የሩሳሌም እናጠመቱ ናብታ እግዚኣብሔር ምጽንንዖም ዝኾነት ቤት መቕደስ፣ በቲ ናይ ብሉይ ኪዳን ኣዘራርባ ናብኣ እናጠመቱ መዓስ ኮን ንምለስ ዝብሉ ዝነበሩ፣ ነቶም መዓልቲ እግዚኣብሔር ጽበዩ ዝነበሩ ንዓታቶም እግዚኣብሔር ብኢሳይያስ ገይሩ ምጽንናዕ ከም ዝልእከሎም ተዛሪቡ። ኣብ ምዕራፍ 60 ብርሃንኪ መጺኡ ክብሪ እግዚኣብሔር ከኣ ወጺኡልኪ እሞ ተንስኢ ብርሂ ኢልዎ። እዚ መኣስ እዩ ክፍጸም እንተልኩም፣ ድሕሪ ናይ ጸረ ክርስቶስ ዘመን፣ ድሕሪ 7 ዓመት መከራ ዝፍጸም እዩ። ትንቢት ኢሳይያስ 59 ሓደ እኳ ክረድኦም ከም ዘይተረኽበ ምስ ረኣየ፣ ቅልጽሙ ደጊፍዎ ከም ዝመጽእ፣ ነቲ ሰይጣን ዘጨንቕ ጸንሐ ድማ ትንፋስ እግዚኣብሔር ከም ዝሰጎ ኣብ 59 ምስ ተዛረበ፣ ካብ ሽዑ ንንየው ቃል ኣምላኽ ኣይከሕድገካን ኢሉ ተስፋ ምስ ሃበ፣ ሽዑ የሩሳሌም ከም ትበርህ፣ እስራኤል ድማ ከም ትጸናናዕ ይዛረብ ኣሎ። ብርሃንኪ መጺኡ ክብሪ እግዚኣብሔር ወጺኡልኪ እሞ ተንስኢ ብርሂ። እንሆ ጸልማት ንምድሪ፣ ጣቓ ድማ ነህዛብ የጎልብቦም። ግብሪ እግዚኣብሔር ግና ኣብ ልዕሌኺ ክወጽእ፣ ክብሩ እውን ኣብ ልዕሌኺ ክረአ ኢሉ እናበለ ብዛዕባ የሩሳሌምን እስራኤልን ይዛረብ። 61 ድማ መቐጸልታ ናቱ እዩ። እዚ ግን ደቂ እስራኤል ንክርስቶስ ምስ ነጸግዎ፣ ናብቶም ናቱ መጺኡ ምቕባል ምስ ኣበይዎ፣ ንቤተ ክርስቲያን ተፈጺሙ እዩ። ክርስቶስ ብርሃን ዓለም ኮይኑ መጺኡ። ብርሃንኪ መጺኡ፣ ክብሪ እግዚኣብሔር ከኣ ወጺኡልኪ እሞ ተንስኢ ብርሂ ተባሂላ ዘላ ቤተ ክርስቲያን እያ። ድሮ ተፈጸመ እሞ ክፍጸም እንጽበዮ ነገር ኣይኮነን። ድሮ ብክርስቶስ ዝኾነ እዩ። ብወንጌል ናብ ብርሃን ኣውጺእዎ። ንሞት ስዒሩ ብወንጌል ናብ ብርሃን ኣውጺእዎ። ብርሃን ወንጌል፣ ክብሪ ንኣምላኽ ይኹን። ካልኣይ ጢሞቴዎስ ምዕራፍ 1 ካብ 9 ክሳዕ 11 ጸጋ ኣምላኽ ተገሊጹ። ምድሓን ኣምጺኡ። ንሞት ስዒሩ ብወንጌል ናብ ብርሃን ኣውጺእዎ። ነቲ ብርሃን ወንጌል ምእንቲ ከየብርሃሎምሲ፣ ገዛኢ ናይዛ ዓለም እዚኣ ንሓሳብቶም ዘይኣምኑ ኣዕወሮ እዩ። ካልኣይ ቆሮንጦስ ምዕራፍ 4 ቁጽሪ 4። ብርሃን ወንጌል፣ ወንጌል በሪሁ እዩ። ክብሪ እግዚኣብሔር ከኣ ተገሊጹ እዩ። ኣነ ንስኻትኩምን ብክርስቶስ ከቢርና ኢና። ወንጌል ዮሃንስ ምዕራፍ 17፣ ነቲ ንዓይ ዝሃብካኒ ክብሪ ሃብክዎም ኢሉ። ኣብ ሰማያዊ ስፍራ ምስኡ ኣቐሚጡና እዩ እሞ፣ ናብ ክብሪ ኣእትዩና እዩ እሞ፣ ክብሪ እግዚኣብሔር ኣብ ልዕሌና ክግለጽ ፍቓድ ኣምላኽ እዩ። ንትሑታት ከበስሮም ስለ ዝቐብኣኒ ድማ ክርስቶስ ድሮ ተዛሪብዎ ኢለ ኣብ ሉቃስ ምዕራፍ 4 ነጊረኩም እየ። እምበኣር መንፈስ እግዚኣብሔር ኣባይን ኣባኻትኩም ኮይኑ ንሕዙናት ከጸናንዕ ክሳዕ ዝኽእል ዘጸናንዕ መንፈስ ጰራቅሊጦስ ኣነ ንስኻትኩምን ተቐቢልና ኢና። ቤተ ክርስቲያን ነዚ ክትገብሮ ዕድል ተዋሂብዋ ኣሎ። ትፈልጡ ዲኹም ሰለስተ ነገር ጠቒሱ ከም ዘሎ? ንስውራት ልቢ ክዘንን፣ ንምሩኻት ሓርነት፣ ንእሱራት ከኣ ምፍታሕ ኢልዎ ዘሎ ሰለስተ መንነት ናይ ሰብ ዝገልጽ እዩ። ኣብ መንፈስ፣ ኣብ ነፍሲ፣ ኣብ ስጋ ናይ ሰብ ጸላኢ ዝገበሮ ኩሉ ክሰብሮ፣ ከዐርዮ። ስለዚ ወንጌል ናይ ክርስቶስ ንመንፈስ፣ ንነፍሲ፣ ንስጋ ዝኸውን መልእኽቲ ኣለዎ። ሕራይ እምበኣር፣ ጓሂ የንቅጽ እሞ ንሓዘን ናይ ሰብ ብዘይቲ ክድብሶ። ዘይቲ መጥለሊ እዩ። ሓደ ማዕጾ ዘይቲ እንተጎዲልዎ ድምጺ ከም ዘስምዕ፣ ዓቕቕ ከም ዝብል፣ ጓሂ ዘለዎ ሰብ ምራቑ ከም ዝነቅጽ፣ ስምዒቱ ብትኽክል ከም ዘይሰርሕ ትፈልጡ ዶ? ሓጎስ እግዚኣብሔር ግና ይሕድስ፣ ሕጉስ መኣዲ እዩ። ዘይቲ ሓጎስ ኢልዎ ዘሎ ሓጎስ እግዚኣብሔር፣ ብወንጌል ዝርከብ ሓጎስ ንልብና ከጸናንዖን ክድግፎን ከም ዝኽእል ሎሚ እሕብረካ ኣለኹ። ሎሚ እሕብረኪ ኣለኹ። ኣደ ትሰምዒ እንተሊኺ ንዓኺ እየ ዝዛረብ ዘለኹ። ኣቦ ትሰምዕ እንተሊኻ ንዓኻ እየ ዝዛረበካ ዘለኹ። እግዚኣብሔር ተመስገን ይኹን። ሕራይ እምበኣር ንሕዙናት ጽዮን ኢሉ። ኣብዚ ግን ንዓና ክንጠቕሶ ንኽእል ኢና። ብጽዮን ዝሓዘኑ፣ ጽዮን ማለት እስራኤል ማለት እዩ እሞ፣ ጽዮን ማለት የሩሳሌም ማለት እዩ እሞ፣ እዚ ንብሉይ ኪዳን ተባህለ፣ ኣብ ሓድሽ ኪዳን ንቤተ ክርስቲያን ተፈጺሙ ስለ ዝኾነ፣ ብእምነት እንተ ደኣ ተቐቢልናዮ፣ ኣብ ህይወትና ከምኡ ክዓይ ክእለት ኣለዎ። ንሕዙናት ጽዮን ኣብ ክንዲ ሓሙኽሽቲ ዘውዲ፣ ሓሙኽሽቲ እኮ ናይ ውርደት ምሳሌ እዩ። ኣብ ቀዳማይ ነገስት እንተ ደኣ ኣንቢብኩም ትፈልጡ ዲኹም? ኣምኖን ንታማር መሰነወራ ንሓብቲ ኣቤሴሎም ኣብ ርእሳ ሓመድ ነስኒሳ ውርደታ ክትገልጽ ኮላ ንርኢ። እስራኤላዊ ሓመድ ምንስናስ ማለት ውርደት ማለት እዩ። እምበኣር ኣሕዋተይ ኣንብብዎ፣ ርኸብዎ። ኣክንዲ ሓሙኽሽቲ ኢሉ ዘውዲ ማለት ክብረት ማለት እዩ። እግዚኣብሔር ኣክንዲ ውርደት ክብረት ክህበና መጺኡ። ኣክንዲ ሓዘን ዘይቲ ሓጎስ ዘጥልል ንመንፈስና፣ ንስምዒትና፣ ንኹልንትናና ዘጥዒ ጓሂ ንሰብ የንቅጾ እዩ ተሓወይ፣ የንቅጾ እዩ ተሓፍተይ። ብጓሂ ነዊሕ ግዜ ዝቕመጥ ሰብ ኣብ ቆርበቱ ትሪኦ ምንቃጽ፣ ኣብ ከናፍርኡ፣ ኣብ ምራቑ ትሪኦ ምንቃጽ፣ ኣብ ሕልንኡ ትሪኦ ምንቃጽ። ካብ ሓዘን ዝኸፍእ እንታይ ኣሎ? ኣይትጓሃዩ። ጓሂ ሰባሪ እዩ። እቲ ዝኸደ ምስ ከደ ክትመልሶ እንተ ደኣ ዘይትኽእል ኮንካ፣ ንዓኻ ስለምንታይ ጓሂ ይልክመካ? ንዓኺ ስለምንታይ ጓሂ ይልክመኪ? ስለምንታይ ንጓሂ ተስተናግድዎ? ጓህን እህታን ክሃድም፣ ደስታን ሓጎስን ከኣ ርእሶም ክኽልል ኢሉ እሞ ብጎይታ ተጸናንዑ። መንፈስ ቅዱስ ደጋፊ እዩ። መንፈስ ቅዱስ መጸናንዒ እዩ። መንፈስ ቅዱስ ረዳኢ እዩ። እምበኣር ጭንቀት ክፉእ እዩ። ተነጽሎ ክፉእ እዩ። ጓሂ ክፉእ እዩ። ጭንቀት ክፉእ እዩ። እዚ መንፈስ ጓሂ ዝብል ብእንግሊዝኛ spirit of sadness፣ spirit of heaviness፣ spirit of depression፣ spirit of darkness፣ spirit of weakness ዝብል ይህበና። ድኻም ካብኡ ይመጽእ። ተስፋ ምቑራጽ ካብኡ ይመጽእ። ጽቕጠት ካብኡ ይመጽእ። ጓሂ መስበርቲ ካብኡ ይመጽእ። እምበኣር ኣሕዋተይ፣ እዚ ፈሊጥኩምሲ ብጎይታ ተጸናንዑ። ናብ ጎይታ ንዑ። ኣቱም ኩልኹም እትጽዕሩ፣ ጾር ዝኸበደኩም፣ ኣነ ከዕርፈኩም ናባይ ንዑ እናበለ፣ ስለምንታይ በይንና ዘዘው ንብል? ከጸናንዓና ናብ ዝኽእል ጎይታ፣ ክረድኣና ናብ ዝኽእል ጎይታ ጎይና ንህደም። ንሱ መጸናንዒ እዩ። ስሙ የሱስ ይበሃል። ክብሪ ንኣምላኽ ይኹን። እምበኣር ፍቕሪ ዝሰኣነ ሰብ፣ ሓጎስ ዝሰኣነ ሰብ፣ ሰላም ዝሰኣነ ሰብ፣ እዚ ኩሉ ንህይወቱ ትርጉም ዝህብዎ ሰለስተ መራኹስ ዝሰኣነ ሰብ ይሕምሸሽ። ፍቕሪ፣ ሓጎስ፣ ሰላም ካብ ሰብ ኣጥፍእወን። እናበልዐ ከም ዘይበልዐ፣ እናሰተየ ከም ዘይሰተየ፣ እናተኸድነ ከም ዘይተኸድነ ከም ዝኸውን ፈሊጥኩም። ፍቕሪ እግዚኣብሔር ከምዚ ይገብር። ሓጎስ ምድሓን ከምዚ ይገብር። ሰላም ኣምላኽ ከኣ ከምዚ ይገብር። ጓሂ ንኣዕጽምቲ የንቅጽ እዩ። ኢሳይያስ ምዕራፍ 65 ካብ 13፣ ምሳሌ 17 ካብ 22 ኣንብብዎ። ዘገርም ቃል እዩ። ብስራትከ ንኣዕጽምቲ የጠጥዕ። ምሳሌ 15:13፣ ቁጽሪ 30 ስቡሕ መኣዲ እዩ። ኢሳይያስ 66 ካብ 10 ክሳዕ 14 ድማ ሓጎስ፣ ደስታ፣ ብስራት ንኣዕጽምቲ የጠጥዕ። እምበኣር ጠጥዑ፣ ንድሕሪት ኣይትመለሱ። ንእግዚኣብሔር ረኣይዎ። መድሓኒ ንሱ እሞ ከናግፈኩም፣ ንቕድሚት ምድፋእ ክትክእሉ። ኣጆኹም ይብል ኣምላኽ እሞ ኣጆኹም እብለኩም ኣለኹ። ኣጆኺ እብለኪ ኣለኹ። ነቶም ፈራህ ዝልቦም ኣጆኹም በልዎም። ጽሑፍ እዩ እሞ ሎሚ ኣጆኺ፣ ኣጆኻ ናብ ኣምላኽ ንዓ። ንሱ መጸናንዒኻ እዩ፣ ንሱ መጸናንዒኺ እዩ። ኣክንዲ መንፈስ ጓሂ ክዳን ምስጋና። እዚ ወደሓንኩም፣ እግዚኣብሔር ይባርኩም። ኣሜን። ምስጋና ለቢሰ ኣኽሊል ኣብ ርእሰይ ጽዒነ፣ ክውድሶ እየ ንንጉስ፣ ዘላለም ንጉስ ኢየሱስ፣ ናይ ዘላለም ንጉስ ኢየሱስ፣ ዘላለም ንጉስ ኢየሱስ፣ ናይ ዘላለም ንጉስ ኢየሱስ። ክዳን ምስጋና ለቢሰ ኣኽሊል ኣብ ርእሰይ ጽዒነ፣ ክውድሶ እየ ንንጉስ፣ ዘላለም ንጉስ ኢየሱስ፣ ናይ ዘላለም ንጉስ ኢየሱስ፣ ዘላለም ንጉስ ኢየሱስ፣ ናይ ዘላለም ንጉስ ኢየሱስ። ኣብ ክንዲ ጓሂ ክዳን ምስጋና፣ ኣብ ክንዲ ብኽያት ኣፈይ ብስራት ተመሊኤ።